ካብ ሙሉእ ዓለም ምስ መደባት ኣለና ሚድያ ቲቪ ዘለኹም ክቡራት ተኸታተልቲ ሎሚ ዕለት 10 ጥሪ 2023 ዓመተ ምህረት እዩ። ነዚ ዕለት እዚ ምስ ህሉ ኩነታት ኤርትራን ትግራይን ዝዛመድ ኣዝዩ ኣገዳሲ ኣርእስቲ ሒዘልኩም መፅእ ኣለኹ። ናይ ሎም ዓስቲ ኣርእስቲ ከዓ ኤች ኣይወፅን እየ ዝብል ቃል ኢሳያስ ኣብ ግምት ብምእታው ምስ ህሉ ኩነታት ዝዛመድ ኣርእስቲ እዩ። ክሳብ መወዳእታ ብፅሞና ንክትከታተሉና ከዓ ድሕር ዝሓፃር መሰጋገሪት ምልክታ ሙሉእ ትሕዝቶ ሒዝና ክንመፀኩም ኢና። እምባርከስ ዝኸበርክን ዝኸበርኩምን እዚ ኣርእስቲ እዚ ዕጭ ኣይወፅን እየ ዝብል ኢሳያስ ብወግዒ ነጊርሎ ትማለ መዓልቲ ሎም መዓልቲ ከዓ ኣብ ሙሉእ ዓለም ክቀርሕ ዝፀንሐ ናይ ዜና ማዕከናት ኣብ ኩሉ ማሕበራዊ መራኸቢታት ሶሻል ሚድያ እዚ ቃል እዚ ካብቲ ኣብ ሩስያ ዘሎ ኣምባሳደር ናይ ኢሳያስ ዝተዋህበ መግለፂ ምዃኑ ኣብ ዝተፈላለዩ ዜናታት ክንከታተሎ ውዒልና። እዚ ኣምባሳደር እዚ ልሳን ናይ ኢሳያስ ኮይኑ ብዛዕባ ካብ ትግራይ ሰራዊት ናይ ምውፃእ ጉዳይ ዝሃቦ ቃል ኣብ ሙሉእ ዓለም ዘናውፅ መግለፂ ይህብሎ። እዚ መግለፂ ከዓ ብቐንዱ ናይ ዓድሃሎ መግለፂ እምበር ናይ ውልቀ ሰብ መግለፂ ኣይኮነን። ከምቲ ንሱ ዝበሎ ካብ ትግራይ ኣይንወፅእን ኢና ኢሉ። እዚ ከዓ እንታይ ማለት እዩ? ሕጅ ኣይንወፅእን ኢና። ቁልቁል ዝኣፋ ዓለም ዝበለት ትበል፣ ካልኦት ከባቢ ናይ ኣፍሪካ ዝበሉ ይበሉ፣ ሃገራት ዝበላ ይበላ፣ ብዘየገድስ ኣይንወፅእን ኢና። እዚ ሓደ ካብቲ ንሱ ቃል ንቃሉ ኣብ ሚድያ ዝሃቦ መግለፂ እዩ። ምስኡ ተተሓሒዙ ዝኸይድ ከዓ መንግስቲ ኤርትራ ካብ ትግራይ ክወፅእ እንተጣ ኮይኑ ከውፅኦ ዝኽእል ሓደ መንግስቲ ኢትዮጵያ ጥራይ እዩ። መንግስቲ ኢትዮጵያ ውፁእ እንተይልና ጥራይና ንወፅእ እምበር ካልእ ናይ ኣሜሪካ ድዩ ናይ ሕብረት ኣፍሪካ ናይ ገለመለ ዘሎ ፀቕጥታት ንሕና ዕጅብ ኣይብለናን እዩ ቅጭጭካ ኣይብለናን እዩ ዝብል ወሲኹ መግለፂ ሂቡ። ኣብቲ ንሰዓበ ቃለ ምሕትት ምስ ሓደ ኣብ ሩስያ ዘሎ ናይ መራኸቢ ብዙሃን ዝበሉ ከዓ ኣብ መንጎ ትግራይን ኤርትራን ኩናት ዘይተርፍ እዩ ኢሉ እውን ኣተንቢህ ኣሎ። ነዚ ኣብ ግምት ብምእታዊ ኢና እምበር ሕጂ ኣለና ሚድያ ቲቪ ከምዚ ኣብ ባነር ኣብዚ ትርእይዎ ዘለኹም ሕጅ ኣይወፅእን እየ ኢሉ ኢሳያስ ብዙሕ ግዜ ኣደጋጊምና ክንብሎ ፅንሐና ጉዳይ እዚ ኢሳያስ ሰራዊትካ ካብ ትግራይ ኣውፅእ ማለት እንካ ገመድ ሞ ተሓነቕ ማለት ምዃኑ ኣለና ሚድያ ቲቪ ካብ ቅድሚ ዓመትን ፈረቐናት ሒዝና ክንደጋግሞ ዝፀንሐና ጉዳይ እዩ። ልክዕ ካ ሕጂ ናብኣ መፅያ ንኢሳያስ ካብ ትግራይ ከውፅእ ዝኽእል ሓይልታት ምክልኻል ትግራይ ጥራይ እዩ ቲዲኤፍ ጥራይ ኢልና ደጋጊምና ተዛሪብና። ልክዕ ካ ሕጂ ናብኣ መፅያ እዚ ጉዳይ እዚ ብቐሊል ዝረአ ጉዳይ እውን ኣይኮነን። ምስ መፃኢ ዕድል ህዝቢ ትግራይ ተኣሳሲሩ ዝኸይድ ምዃኑ ብዙሕ ግዜ ክንዛረበሉ ፅኒሕና። ኣብዚ ናይ ሰላም ናይ ፕሪቶርያን ናይ ናይሮብን ዝነበረ ኣካይዳን ዘብዘብ ቅልጣፈ ሓታሓታ ዝተሓወሶ ኣካይዳ ሓደገኛ ኣካይዳ ንሙሉእ ዕድል ህዝቢ ትግራይ ኣብ ሓደጋ ዘእቱ ምዃኑ ምስ ምውፃእ ናይ ኢሳያስ ዝተኣሳሲሩ ክኸይድ ስለ ዝነበሩ ደጋጊምና ከዓ ክንገልፆ ፅኒሕና ኢና። ክቡራት ተኸታተልቲ ኣለና ሚድያ ቲቪ ሰላም ኣገዳሲ እዩ ብፍላይ ከዓ ንህዝቢ ትግራይ። ሰላም ግን ብከመይ መንገዲ
ኢሳያስ እናቀተለ እናጨወ ንትግራይ ብምልታ እናዕነወ ኣብ ማእከል ትግራይ ጎዳጉድን እናኩዓተ ኣፅዋራቱ እናጓረተ ሰራዊት እናጓረተ ናብ ኩሉ ከባቢታት ኣብ ሰሜናዊ ምዕራብ ትግራይ ካብ ሸራሮ ጀሚርካ ክሳብ ከባቢ ኣክሱም ዘሎ ጉዳይ ብራማ ጀሚርካ ካብራማ ክሳብ ከባቢ ዓዲግራት ዘሎ ጎዳጉድን ምፅጋዕ ናይ ሰራዊትን ናይ ኣፅዋርን ብተከታተሊ ክቅርብ ፀኒሕ እዩ። እዚ ከዓ ልክዕ ናይ ነገር ናይ ኩናት ምቅረባት ናብ ዝለዓለ ደረጃታት ይበፅሕ ከም ዝፀንሐ ከዓ ክንገልፆ ፀንሐና ሓቂ እዩ። እዚ ጉዳይ እዚ ብቀንዱ ንምሉእ ህዝቢ ትግራይ ዝምልከት እዩ። ንዓና ንኤርትራውያን ከም ህዝቢ መጠን ከም ጎረባብቲ መጠን ከም ኣሕዋት መጠን ኣብቲ ኣብዝሓለፈ ክልተ ዓመትን ክልተ ወርሕን ገይሩ ዘሎ ኩናትን ሕጂ ተጀሚሩ ዘሎ ናይ ሰላም መስርሕን ኣብ ግምታትካ ክረአ ከሎ ንሕና ኤርትራውያን ረብሓና ምስ ዓወት ህዝቢ ትግራይ ምዃኑ ደጋጊምና ክንገልፆ ፀኒሕና። እቲ ምስጢር ቀሊል እዩ። ትማሊ ኣብቲ ሓያል ብረታዊ ጥምጥም ዝነበረሉ ግዜ ክልቲ ህዝብታት ትግራይን ኤርትራን ብሓንሳብ ሰሚሩ ብሓንሳብ ናይ ሓባር ግንባር ስለዝፈጠረ ነቲ ኣዝዩ ሓያል ዝነበረ መንግስቱ ሃይለማርያም ምስ ሰራዊቱ ስዒርዎ። እዚ ኣብ ታሪክ ተሰኒዱ ዘሎ ሓቂ እዩ። ሕጂ እውን ነዚ ኣብ ሃገርና ንሰላሳን ሓደን ዓመታት ህዝቢ ዘጥፍ ዘሎ ዝበልዓና ዘሎ ዘብርሰና ዘሎ ንሃገር ዝሸይድ ዘሎ ሓደገኛ ስርዓት እዚ ከምቲ ትማሊ ምስ ህዝቢ ትግራይ ተቃሊስና ዝተዓወትናዮ ሕጂ እውን ነዚ ሓደገኛ መንሽሮ እዚ ንሙሉእ ቅርኒ ኣፍሪቃ ሃዊኹ ዘሎ ንህዝቢ ኤርትራ ኣጥፊኡ ኣፅኒቱ ዒራዒሮ ሰብ ኣጥፊኡ ልዕሊ 360 ቤት ማእሰርቲ ገይሩ ዳጉኑ ረሺኑ መራሕቲ ሃይማኖት ከይተረፈ ሓይሩ ቀቲሉ ንከምዚ ዝኣመሰለ ኣዝዩ ሓደገኛ ኣርሚን ምስ ህዝቢ ትግራይ ኢድኒ ተተሓሒዝና ክንስዕሮ። ምክንያቱ ንክልቴና ናይ ሓባር ፀላእ እዩ። ንሕና ኤርትራውያን ፍትሒ ንድሕር ንደሊ ኮይና፣ ንሕና ኤርትራውያን ሓርነት ንድሕር ንደሊ ኮይና፣ ንሕና ኤርትራውያን ናብ ሃገርና ክንምለስ ቆማዊት ሃገር ክንሰርሕ እንተደኣ ኮይና ምስቲ ሓባራዊ ጉዕዞ ክንጓዓዞ ዝፀንሐና ህዝቢ ትግራይ ብሓባር ተጓዒዝና ነዚ ስርዓት ዝምህላይ ኣዝዩ ኣገዳሲ እዩ። ከም እስትራቴጂ ከዓ ኣለና ሚድያ ቲቪ ክንቃለሰሉ ዝፀንሐና ጉዳይ እዩ። ሓቂ ሓቂ እዩ። ኤርትራውያን ግን ካብ ሓቂ ሒቆም ኣብ ሸንኮለል ክነብሩ ስለዝመርፁ ንኢሳያስ በዓልና ኣለናዮ። ናይ ትግራይ ናቶም ጉዳይ ጥራይ ግበሩ ተጋሩ ጉዳይ ምፍትሑ ኢሳያስ በዓልና ኣለናዮ። ግደፍዎ ጥራይ ናይ ኢሳያስ ግደፍዎ ናባሎ ጥራይ ግደፍዎ። እዚ ክበሃል ፀኒሕ እዩ። እዚ ግን ኩሉ ሓሶት እዩ፣ ፌክ ኒውስ። 31 ዓመት ዝገበረ መመሊሱ ኣስናኑ ውፅእ ኣሎ እምበር ኣስናኑ ኣይጎረፈን። ኢሳያስ ወዲ ክንደይ ዓመት ኣሎ ብዚ ኣብዚ ከምዚ ዝኣመሰለ ሓደ እግሩ ኣብ ጉድጓድ ኣትሉ ዘሎ ግዜ ገና ፍክር ገና ቅትል ገና ኣስር ገና ክወይ ኣሎ። ኣብ ከምዚ ዝኣመሰለ ጉዳይ እምበር መቓል ዝተሃሰስ ኢልካ ምድላይ ነውሪ ይኮነን። እንተዝጥዕመናስ ምስ ከባቢ ኣብ ጅቡቲ ዘሎ ህዝቢ ክንተሓበርተ ንክእል እቲ ህዝቢ እውን ምሳና ክተሓበርተ ዝክእል ክንደይ ምፀበቀ ምስ ህዝቢ ሱዳን ብፍላይ ከዓ ምስ ህዝቢ ምብራቃዊ ሱዳን ምስ ብንዓምር ምስ ሃረንደዋ ምስ ካልኦት ዝተፈላለዩ ዘለዉ ብሓባር ኣንፃር ኢሳያስ ክንቃርሰሉ ንክእል ፕላትፎርም ተዘህሉ ክንደይ ምፀበቀ። ኢሳያስ ግደፍዎ ጥራይ ናባላ ጥራይ ግደፍዎ ዝበሃል ግን ኣብ ሓደ ዕንክሊል ናይ ዓውዲ ክትነብር ምፍታን ወይ ታብርኩታ እምላታ ናይ ረብሓ ጉዳይ እተዘይኮይኑ ናይ ካልእ ጉዳይ ኣይኮነን። ከምኡ ስለዝኮነ ከዓ እምበር ሕጂ ሓባራዊ ቃልሲ ንምውዳቅ ኢሳያስ፣ ምክንያቱ ኢሳያስ ንሙሉእ ቅርኒ ኣፍሪካ ብፍላይ ከዓ ንህዝቢ ኤርትራ ኣፅኒቱ ናብ ህዝቢ ትግራይ ዝሰገረ ንኢትዮጵያ እውን ናብ ሕንፍሽፍሽ ዘእቱ ዘሎ ንሱዳን ዝበታትን ዘሎ ሓደገኛ ክሳብ ሶማል መሓውሩ ዘርግሒ ዝንቀሳቀስ ዘሎ ሓደገኛ ስለዝኮነ እምበኣር ንሕና ኤርትራውያን ምስ ህዝቢ ሶማል ብሓንሳብ ኮይንና ከነውድቆ ናይ እስትራቴጂ ኹን ናይ ጂኦግራፍ ኣቀማምጣ እውን ኣይጥዕመልናን እዩ። ምስ ካልኦት ብሄራት ናይ ኢትዮጵያ እውን ኮይንና ክንቃለስ ኣይንክእልን ኢና። ምክንያቱ ኣቀዲሚ ኢሳያስ ነቲ ብሄረ ኣምሓራ ዝበሃል ሒዝዎ ስለ ዘሎ ምስ ብሄረ ኣምሓራ ካ ሰሚሩ ኣንፃር ትግራይ ኣንፃር ኤርትራ ይዋጋእ ስለ ዘሎ ኤርትራ ሃገርና እውን ብኣምሓራ ብጦር ሰራዊት ኣይለቅሊዋ ስለ ዘሎ እቲ ናይ ቃልሲ ኣጋርነን መጓዕ ስዳን ክኸውን ዝግብኦ ህዝቢ ትግራይ እዩ። ከምኡ ስለዝኮነ ከዓ ሕጂ ዝሓረፈ
ناي كل تعمت إن كلتور حين وسجد له حد جني أخوينات كم تنذكره أبز حلف أول علم سراويت إرترا أتوس لزلو من قصي إرترا سراويتكم كتوصل لكم تواهيلو كن داي قزي سوعد تغايدو أي أتنان تنفر أي تنفر تيلي أي أتنان حسوت ناي أميركا سألمي ناي ويانة سألمي تزيكوينو أي أتنان كاب دوبنا حلفنان أبد قز اللو بزحة تخلابات كا سراويتنا أي أتون من قصنا أي أتون هاقر أعنيو هاقر أبرسو دكريسي عمس النو سراويتنا خون بحالي بلون بسنا مقبار سحان سيء زماع بلي سلزغوني سراويتنا دك رسيو ناي معمات النبرت ناي موساد كوم عينة آمن لمدية بلون اي بحلوني تبايلو كندي زرغب سنه اموت داتا بعلم امينو بزي زغوني هون زلف الف ون اياد اللينيو شرارة حجديو كرمات حجد زلف الف نبعال زار اياد اللينيو اسياس بعلو تلاف الفو كمزا اتو بعلم امينو أبتقرأي كم زلوا بعلم أمينهم أما عرب تقرأي كم زلوا استفلا لي والكيتن حواران كم زلوا بعلم أمينهم هذا خبتي أجد داسي سند بعلو زأمنة مسكرة عدليني ذو بحال كازي مبار أب كم زأمن سلو قد حج زحلفة ناي سلام تبع حين زلوا أستاذ كتور حقوين زلوا حج ناي بريتوريان ناي ناي روبن زنحة غويان زبزبن قالنا ميديا تي في زلنا حنا كتب النت وي ريزرفيشن كابزا اكايدازي كاب نو هو تحجنا نمولو حزب ارتران حزب تكراين كن حبر صنينا اذا اكايدازي اي قدني لنا يوم مغنياتو اقدي مخ جبر زغبو نغر قد مخونت كقربو زخيل منقدي منغستن حزبن سراويتن تكراي كقربو زغبو ام قداي نيرو مغنياتو حدا خاب سندات اب تكراي زلو ستا هونتات مسترغاغي سراوي تغراي عتق يفتح بل ترغاغي يديو اب تغراي زلو ابايتا زلو هونتات ستا هونتاتو ترغاغي يديو اسيا سراويتو اوزي يديو فانو اوزي يديو ملشان امحارا خام عربن كاو دوبن تغراي وزي يديو مقتال مجواي مرشان معناو مزمات نبرت ودا قدمو خعات تغاري يديو اي تغاري زنو قادا من مليس قلصلالو اب كمزدا امسله قدام بار حجي سراوي تغراي عتق خركب سراوي تغراي اصوارات خركب اذا حدا ابتي مسرحات زرب بهات هات حكادول صنع قدامي ات هات هات انت يادلي اب 24 ساعه اصواراتكم ركبوا انت يادلي قالي من طاي كاوش زمص سمعيت هذا الفطوري اب 72 ساعه سراوي تغراي عتق خفتح كنت ازالو ننو عبد خيد الله وزبحال ني حتى حتى من بها ني ابي احمد ابي نم صحيح بو عنده انا تخينات حنصاتي سياس مغانو مولو حزب تكراين حزب ارتران فلطل اتناي سلام من قدي علي وبريموت كنترول زقواتاترو سياس مغانو مولو حزب تكراين حزب ارتران كا فليت والله اب كم زدا مسله هناتات مبار حجي ام ناي موتاتا غزي ودو حد من افريكا لوخات نايستفالا ليو امباسادرات نايستفالا ليو وقعوان لوخات اقدس زبهالو ناي ديبلومات سبات نابتقراي بسيحم ابتقراي مسيحم مغلا بسيحم ريموت خونتات تمريسا ندقناون اهدي محبرو اقل قلوتات زبهال واللي اعتف كم ترافيك لايت موغانغا قالنا ميديا تيفي دقاقيمنا دقاقيمنا خنقل السنينا ازو تجمير زلو ناي حيل إلكتريك كغسل كم زي كيل إذا بانك تازب بهذا اللو نحدا فيك مدانا قري مساقا قري مبر مسرة أو إن هزبة تقرأي كربح كم زي كيل ألنا ميديا تيفي عسرة عسرة زي كيل اسمع حجون كم زي نسمع زلنا نيتورك كاب مغلن كبابين تو غاري تلو ناي برنا قد دايز غل ني كندي كتعين كالين كاب دك عسرة حمشت عسرة جيش عمد نلعلي كساو ودي سس عمد زغون كي جاي يشتغل كل سنة يوم زور حد خبت أزار عرب السنة حقو دايم كل زي أبجمت بمتهم بعد كم تنو سمع زلنا ها أبتفلا لي أول لعلوت مرحتي من قصة تقرين جنرالاتن أبتنا إثيب أزلو من قصتي من قصته وحلف نتكو هاون تباهي إيش أسك عدوها سجرو مرب سجرو جنا أب كبابي أخصمن عدوان قصي من لسالو إسياس قنا
ኣብ ከባቢ ዓዲግራት 7 ኪሎ ሜትር ርሒቁ ኣሎ። ፋፅ ሓሊፉ ድፍዓት ተዃዒቱ ታንክታትን ከቢድ ብረትን ከዓ ኣፀጊዕዎ ኣሎ። እዚ ከዓ ሓደ ካብቲ ቀንዲ ኢሳያስ ብኩናት እምበር ብሰላም ክነብር ከምዘይክእል ደጋጊምና ክንገልፆ ፅንሕና ሓቂ። ኢሳያስ ኣብ ሰላም ሓንቲ ለይቲ ክሓድር ኣይክእልኒ ከምቲ ዝበልና ኢኻ እዩ። ውፃእ ሰራዊትካ ውፅእ ማለት እንካ ገመድ ሞ ተሓነቕ ማለት እዩ ዝበልና ኢኻ እዚ እምበር ሕጂ ኣብ መወጣእታ ከምቲ ዝሓለፈ ግዜ ዝርእናዮ ናይ ፕሪቶርያ ጉዕዞ ርኢናዮ፣ ናይ ዝተፈላለዩ ናይ ረቡዕ ዝነበረ ክልተ ግዜ ርኢናዮ፣ ናይ ሽረ እንዳስላሴ ዝነበረ ዝርርብ ናይ ክልተ ወከልቲ ርኢናዮ፣ መገሻታት ኣዲስ ኣበባን መቐለን ዝፅንሐ ጉዳይ ናይ ዝተፈላለዩ ሓለፍቲ ናይ ኣብዪ ኣሕመድ ዝነበረ ኣኼባታትን ክሳብ ናይ ትማሊ መዓልቲ ዝነበረ ኣኼባታት ናይ መንግስቲ ክልተ ወከልቲ ናይ ቤተ መንግስቲ ዝነበረ ጉዳይ እውን ገሊኡ ምስጢራዊ ኣኼባታት ገሊኡ ካ ቁሉዕ ኣኼባታት ከዓ ርኢናዮ። ኩሉ ኣሸበሸብ ናበይ ገፂ ከይድኩም ዘሎ ከዓ ንለባም ኣሙተሉ ምኳኑ ከዓ ፀቢቕና ደጋጊምና ክንዛረበ ፅናሕን ሓቂ ምዝ ተተሓሒዙ ኣብቲ ዝሓለፈ ግዜ ናይ ፕሪቶርያ ኣኼባታት ኣብ ዝነበረሉ ብዛዕባ ኤርትራ ትበሃል ቃል ኣይተጠቕሰትን። እዚ ሓደ ካብቲ ቀንዲ ክስገር ዘይብሉ ጉዳይ እዩ። ስለምንታይ እዮም ነዚ መራሕቲ መንግስቲ ትግራይ ሸለል ኢሎም ሓሊፎም? እዚ እውን ሓደ ካብቲ ዘተሓሳስበና ጉዳይ እዩ። ናይ ህዝቢ ትግራይ ጉዳይ እኳ እንተኾነ ከም ተቃለስቲ መጠን ከም መጓዓዝቲ መጠን ከም ናይ ሓባር እስትራቴጂ ዘለና መጠን ግን ርእቶና ክንገልፅ መሰል ኣለና። ነቲ ጉዳይ ዝኾነ ይኹን ክንኩንን ዝኾነ ይኹን ስጉምቲ ክንወስድ ዓቕሚ እውን የብልናን። ርእቶና ግን ኣብ ሚድያ ክነቅርብ ክነቕምጥ ኣገዳሲ ስለዝኾነ በቢግዜኡ ዝነበረ ርእቶና እናቐመጥና ፀኒሕና። ወላቲ ውድብ ሓድነት ኣፍሪካ ዝበሃል ኣሸማጋሊ ኦባሳንጆ ይኹን ናይ ኬንያ ውሁሩ ኬንያታ እዚኦም ቀንዲ ቶም ወሰንቲ ነዚ ጉዳይ እዚ ኣሸማጋልቲ ኮይኖም ዝፀንሑ ኤርትራ ትበሃል ቃል ክተቕስዋ ኣይደለዩ። ሓደ ካብቲ ክስገር ዘይብሉ ጉዳይ እዩ። ምክንያቱ ኢትዮጵያ ከም ሓንቲ ልኡላዊት ሃገር ንሓንቲ ካልእ ሃገር ዓዲማ እትያታ ዓዲማ ስለዘእተወታ ኣብዚ ክጥቀሰሉ ዝኽእል መንገዲ መንግስቲ ኢትዮጵያ እውን ባዕሉ ክጠቕሶን ባዕሉ ክቕርቦን ምተገበአ። እንተዚ ቅረቡ ካ ቶም ኣሸማገልቲ ጉዳይ ሰራዊት ኤርትራ ከመይ ክኸውን ኢሎም ከቕርቡን ብዛዕባ ክመያጡን ሓደ ግቡእ ጉዳይ ነሩ። ተሰጊሩ ግን ኣሎ ኣገዳሲ ብዙሕ ነገራት እዩ ተሰጊሩ ዘሎ። ሕጂ ድሕሪ ፕሪቶርያ መፅኡ ዘሎ ከዓ ሕጂ ናይ ምሽምጋልን ናይ መራሕቲ ትግራይ ኣብ ፌደራላዊ መንግስቲ ሓላፍነት ዝለዓለ ሓላፍነት ክውሃቦም ዝበሃል ዘሎ ጉዳይ ኣበይ ንምብፃሕ እዩ? እንታይ ንምባል እዩ? ምዚ ሕጂ ንሰምዖ ዘለና ኢሳያስ ሕጅ ኣይወፅእን እየ ኢሉ ብወግዒ ኣሜሪካ ይተውፃኣንን እያ ሕብረት ኣፍሪካን ካልኦት ሃገራትን ከዓ ኣይውፅኣናን እየን። ክንወፅእ እንተኮይና መንግስቲ ኢትዮጵያ ውፁ ክብለና ኣለዎ። እዚ ዓብ ውድሆ እዩ ንመንግስቲ ኣብዪ ኣሕመድ። መንግስቲ ኣብዪ ኣሕመድ እምበኣር ኢሳያስ ከምዚ ይብል ኣሎ ብዛዕባ ናይ ምውፃእ ጉዳይ ንሕና ይንወፅእን ኢና። ክንወፅእ እንተኮይና ኣዋጅ ኣውጅ ይብለካ ኣሎ ኣብዪ ኣሕመድ። እቲ መልእኽቲ ናይ ኣብዪ ኣሕመድ እዩ። ምክንያቱ ኣብዪ ኣሕመድ ውፁእ ከይበለና ኣይንወፅእን ኢና ሓቆም። ብታሓደ ግን ድሕሪኢካዮ ነዚ ጋኔን ዓዲ ኣሎ ዓዲሙ ዘእተዎ ኣብዪ ኣሕመድ እዩ። ንሱዳን ዓዲሙ ዘእተዎ ኣብዪ ኣሕመድ እዩ። ስለዚ ኣብዪ ኣሕመድ ዓዲሙ ስለዘእተወና ተፈደሉ ስለዝበለና ቀይሕ ምንፃፍ ስለዘንፀፈልና ብልዕ ስተይ ሽሽይ ኣሎ ስለዝበለና ንሕና ብመሰረት እቲ ዕድመ ኣኽቢርና ነቲ ዕድመ ኣብ ግምት ኣቲና ኣቲና ኣለና። ክንወፅእ እንተኮይና ከዓ ትዝዓድምና ኣካል ምስ ውፁእ ምስ ዝብለና ጥረይና ንወፅእ እንድሕር ኢሎም እንዳዓድሃሎ ልክዕ ትሓቅስ እዩ። እሞዚ እንድሕር ኮይኑ ተሓቂ እንታይ እቲ ምስጢር? ስለምንታይ እዩ ኣብዪ ኣሕመድ ነዛ ቃል እዚኣ ክጠቕሳ ዘይከኣለ? ባዕሉ ዓዲሙ እትይዎም ብኣዋጅ ብጥሩምባ እቶው ኢሉ ዘእቶ ለይትን መዓልትን ዘብዘብ ዝነበረ ኣዲስ ኣበባ ኣስመራ ኣስመራ ኣዲስ ኣበባ ርኢና እዮ። ክሳብ ክንደይ ችርስ፣ ክሳብ ክንደይ ሳዕስዒት፣ ክሳብ ክንደይ ምቁፅፃ እዩ ነይሩ። ኣብ መወጣእታ ከኣትን ዝነበረ ናይ ሰላም መንገዲ ኩሉ ተዓፅዩ ኩናት ተጀሚሩ። ኩናት ከዓ ኣይ ከመዲካ ዝለኣኸትካን እንታይ ከም ዕዳጋካ ፅንሓካ ተባሂሉ
ትግራይ ክቋፃፀሩ መቐለ ክቋፃፀሩ ኣሎ ዝበሃል ሰራዊትን ኣፅዋራትን ነፈርትን ድሮናትን ኣዋፊሮም መቐለ ክኣት ኣይከኣሉ እምበር ሕጂ ሜላ ምቕያር ንትግራይ ምቁፅፃር መቐለ ንምእታው ካልእ ሜላ ካልእ ጥበብ ሓይሊ ክንኣት ይከኣልና ካልእ ጥበብ ተባሂሉ ሓደ ጥበብ ተማሂዙ እዚ ናይ ሰላም ጉዕዞ ንምሉእ ህዝቢ ትግራይ ንመሪሕነት ትግራይ ንሰራዊት ትግራይ ደጋጊምና ክንሕልፎ ፀንሓና መልእኽቲ ከዓ እዚ እዩ። ምክንያቱ ኣናፍራቆቋሕ ዘይፈልሲ ኣይሃዳና ኢን ኢልና ቅሪብና ኣካይዶም ናይ ኣብዪ ኣሕመድን ናይ ኢሳያስን ከመይ ይኸይድ ኣሎ ሰብኣ ዝመስሉ እዚ ኩሉ ዝግበር ዘሎ ኣፅዋር ምሽማት ናይ ኣብዪ ኣሕመድ ነፈርቲ ምሽማት ሚሳይላት ምሽማት ናይ ኣብዪ ኣሕመድ ዝግበር ዘሎ ቅድድም እዚ ኩሉ እዚ ኣበይ ንምብፃሕ እዩ። ከምቲ ዝበሃል ዘሎ ወረታት ከዓ ንኤርትራ ንምህራም እዩ። ክልቲኦም ትግራይን ኣብዪ ኣሕመድን ኮይኖም ንእስያስ ክሃርሞ እዮም ከም ዝበሃል ከዓ ዜናታት ኣሎ። ኣብ ክንዲ ክሃርሞ እዮም ኢልካ ሓደ ዘይተጨበጠ ነገር ምዝራብ ቅድም ቀዳድም እቲ ኣብ ሉላዊ ሜረት ኢትዮጵያ ኣትዩ ዘሎ ኢሳያስ ብመሰረት ሕገ መንግስትና ኢትዮጵያን ከም ኢትዮጵያ መጠን ከም ኢትዮጵያውያን መጠን ውፃልና ይቕንየልና ዓዲምና እቲና ካ ነርና ሕጂ ግን ወዲእና ጉዳይና በዓልና ንውድኦ ስለ ዘለና መንግስቲ ኤርትራ ሰራዊትኩም ኣውፅልና እግርኩም ኣክብልና እዚ ክበሃል ኣይተኽእለን። ስለምንታይ መልሲ ክርከቡ ከዓ ኣዝዩ ኣገዳሲ እዩ። ከምኡ ስለ ዝኾነ ከዓ ሕጂ እምበር እዚ ናይ ሎሚ ኣርእስቲ ዕጭ ኢሉ ኣሎ ኢሳያስ ዕጭ ኣይወፅን ኢሉ ብወግዒ ነጊርዋ ንዓለም እታ ትገብሩ ግበሩ እምቢ ኣይንወፅእን ኢና ካብ ትግራይ ወፃና ማለት ዘበት ሎሚ ንወፅእ ፅባሕ ኣይንወፅእ ኢሉ እዚ ከዓ እቲ ዕጭ ዕጭ ሓንፎፍኩ ዝበሃል ምስ ከምዚ ተኣሳሲሩ ዝኸይድ እምበር ከምቲ ደጋጊምና ክነብሎ ፀናሕና ንህዝብን ሰራዊትን መንግስትን ትግራይ ተመን ናብ እግርካ በትርካ ብኢድካ ከሎ ብተመን ክትንከስ ምፅባይ ሓደገኛ እዩ። ኣብዝ ሓለፈ ናይ ክልተ ዓመትን ክልተ ወርሕን ዝነበረ ኩናት ክሳብ ክንደይቲ ኩናት ንከታተሎ ነርና ብዓቕምና ኣብ ገምጋም ናይቲ ኩናት ኣቲና ክንሪኦ ከለና ከዓ መንግስትን ሰራዊትን ትግራይ ፀላእቶም ክስዕርሉ ዝኽእሉ መንገዲ ብዙሕ ዕድላት ኣሕሊፎም እዮም። ብፍላጥ ይኹን ብዘይፍላጥ ብዘየገድስ ከም ዘለና ተመክሮን ኣካይዳን ኣረኣያን ንፀላኢ ሓንሳብ ሕቁ ምሳርምካዮ ርእሱ ንድሕር ዘይደጊምካዮ ትመርዚ ኩሉ ግዜ ኣሎ ንኢሳያስን ንኣብዪ ኣሕመድን ከዓ ዓንዲ ሕቆም ዳኣም ተሰቢሮ እምበር ርእሶም ኣይተጨፍጨፉን ከም ተመን ዕዳጋ ጥፋዕ ጥፋዕ ዓቢልካ ርእሶም ምስ ጨፍጨፍካዮም ሓንሳብ እናሓወሩን ሰላም ኣብ ኤርትራ፣ ሰላም ኣብ ትግራይ፣ ሰላም ኣብ ኢትዮጵያ፣ ሰላም ካብ ሱዳን፣ ሰላም ኣብ ቀርኒ ኣፍሪቃ መኮነን እዮም። እዚ ዕድላት እዚ ክንደይ ግዜ መሪሕነት ትግራይን ሰራዊት ትግራይን ነዚ ዕድል እዚ እውን ኣሕሊፎም እዮም። ኣብዝሓለፈ ጉዳይ ብትክክል ብዘይምግናን ምናልባት ከምዚ እናከነቅርብ ከለና እቶም ናይ ኩናት ሊቃውንቲ ዝበሃሉ ወይቶም ካልኦት ንዓና ምናልባት ከም ሓደ ፃፀ ወይ ከም ሓደ ንእሽተይ ጉዳይ ይርኢና ኩኑ ግን ኣብ መንጎ ፃፀን ሓርማዝን ዘሎ ፍልሊ ብዘየገድስ እቲ ሓቂ እቲ ትክክለኛ ዝኾነ መንገዲ ክንገልፆ ፀኒሕና ሕጂ እውን ንዕና ደጋጊምና ንገልፆ ዘለና ምክንያቱ ብዓቕሚ ናብቲ ናይ ኩናት ተመክሮ ተሰሊፍናን ተሳቲፍናን ስለ ዝነበርና እቲ ሕጊ ናይ ኩናት እውን እንታይ ከም ዝበሃል ካብቲ ዝሓለፈ ተመክሮን ክልሲ ሓሳብን ዝተማሃርና እዩ ስለ ዘሎ እቶም ቀዳሞት ናይ ጀርመን ሊቃውንቲ ናይ ኩናት ዝገልፅዎ ዝነበሩ ሓቂ ኣሎ። እቲ ሓቂ እንታይ ዝብል ካርል ፎን ክላውዚዊትዝ ኣብቲ ናቱ ፍልስፍና ናይ ኩናት ገልፅ ከሎ ፀላኢ ክሕይል ከሎ ኣንስሓበሉ ኢሉ ዓባይ ነጥብ እያ። ፀላኢ ክዓርት ከሎ ኸ ኣጨንቀሉ፣ ፀላኢ ክሃድም ከሎ ኸ ኣጓይዮ። እተን ፕሪንሲፕል ዝበሃላ ናይ ኩናት ሰለስተ ኣምራት እምባር ዜን እዩ። ነዚ ኣብ ግምት ብምእታዊ እምባር ሕጂ ቲዲኤፍ ወይ መራሕቲ ኩናት ናይ ትግራይ ነዘን ሰለስተ ነገራት እዚኣተን ክገብርዎ ኣብ ዝኽእሉ ዝነበሩ ግዜ ኣይተጠቀምሉን። ምክንያቱ ፀላኢ ክሕይል ከሎ ኣንሳሓበሉ ተባሂሉ ኣንሳሒቦም፣ ካብ መቐለ ገዲፎም ኩሉ ከተማታት ገዲፎም ወፂኦም። ፀላኢ ክዓርት ከሎ ኣጨንቀሉ ተባሂሉ ኣጨኒቆምሉ፣ ልክዕ ኣጨኒቆም ከዓ ፀላኢ
ኣልቂቖሞ ንፀላኢ ኣጓየሞ እቲ ሓንቲ ኣብ መወዳእታ ዘይተተግበረት ጉዳይ ፀላኢ ክሃድም ከሎ ኣጓየዮ ትበሃል ነገር ነዚኣ ሰራዊትን መሪሕነትን ትግራይ ክትጉርዋ ይከኣሉ። እዚኣ ከዓ እታ ሕጂ ዓንቃሪቦ ኮይና ተመሊሳ ናብ ጎረሮኦም ተመሊሳ ቶም ዘላ ጉዳይ ትሓቂ እዚ ምክንያቱ ብወገን ደቡብ ክሳብ ከባቢ ኣዲስ ኣበባ ክፍንፊነ በፂሖም ብወገን ናይ ኤርትራ ዝነበረ ጉዳይ እውን ሰራዊት ኢሳያስ ህደም በቢ ዘለካዮ ዝሓዝካ ሒዝካ ውፃእ ዝሓዝካ ሒዝካ ህደም ተባሂሉ ህደም ተባሂሉ ደድሕሪኦም ካ ሰራዊት ትግራይ ከይርክቦም ንቢንቶ ናይ መረብ ኣፍሪሶም ዓዲ ኋላ ደይቦም ሓቂ ደይኮነን እዚ ብወገን ደቡብ ዝነበረ ኣረብሃ ምላሽ ዝነበረ ቢንቶ እውን ሰራዊት ኣብዪ ኣሕመድ ኣፍሪሱ ብትእዛዝ ሰራዊት ሃዲሙ ከዚ ኩሉ ቦታታት ገዲፎ ከዓ ኣብ ደብረ ብርሃን ደብረ ሲና በፂሑ ሓቂ ደይኮነን እዚ ኣብዚ ምበኣሪ እቲ ዝዓበየ ጉድለት ነይሩ ፀላ ክሃድም ከሎ ኣጓየ ዝበሃል ዝነበረ ክሳዕ መወዳእታ ንኢሳያስ ኣጓየም ዓዲ ዝሃሎ በፂሖም ነቲ ጉዳይ ኩሉ ክቅይርዎ ዝክብሩ ዕድል ነይሩ ኣብቲ እዋንቲ ብቐጥታ ዝሓዝካ ሒዝካ ዝኸፈልካ ከፊልካ ብድሕሪኡ ተኸፊሉ ዘሎ መስዋእቲ ክሳብ ክንደይ እዩ መዛግብቲ መንግስቲ ትግራይ ባዕሎም ፈልጦ እዚ ጉዳይ እዚ ነዚ ኣብ ግምት ብምታዊ ኢና ከዓ እምበር ሕጂ ንኢሳያስ ካብ ትግራይ መነውፃ እዮ ዝብል ደጋጊምና ክንብሎ ፅናሕና ብዘካ ሓይልታት ምክልኻል ትግራይ ንሰራዊት ኢሳያስ ካብ ትግራይ ከውፅእ ዝኾነ ይኹን ነቢ የለን ኣሜሪካ ትኹን ካልኦት ኤሮጳውያን ሃገራት ይኹና ሚሳይል ይኹን ድሮን ይኹን ክሩዝ ይኹን ንኢሳያስ ከውፅእ ዝኽእል ዝኾነ ይኹን የለን ምክንያቱ ከምዚ ክንብሎ ፅናሕና ኢሳያስ ሕቁ ተሃሪሙ እምበር ርእሱ ኣይተጨፍጨፈን ስለዘይተጨፍጨፈ መርዚ ስለዘይተቐትለ መርዚ ሒዙ ነቲ ዝነበረ ቁስሊ ናይ ሕቁኡ ናይቲ ዝተሃርሞ ንዕኡ ኣሕውዩ ከም ብሓድሽ ዕፋፈቱ ሰዲዱ ሓድሽ ቆርበት ሒዙ ሓድሽ ዕጥቂ ኣፅዋራት ቢኤም 27 ዓበይቲ ሚሳይላት ነፈርትን ድሮናትን ዓጢቁ ገሊኡ ካብ ኢትዮጵያ ገሊኡ ካብ ሩስያ ሕጂ እዚ ፍቅራ እዚ ኣብ ቅድሚ ዓለም ይፍክረ ኣሎ ኣይንወፅእኒ ኢና ኢለ ጂ ካብ ትግራይ ኣይንወፅእኒ ኢና ቅበስ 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 ኣታ ትፅበ ዘለካ ክንወፀልኩም ትፅበዩ ዘለኹም ጭንን ትብሉ ዘለኹም ክንምለስ ንኤርትራ ክንምለስ ዓድሃሎ ክንምለስ ናብ ደባት ኤርትራ ክፅበዩ ፅንሐኩም ቅበፁ ኢሉ ሕጂ ኢሳያስ ኣብ ናይ መወዳእታ ጉዳይ መልሲ ይብሉ ከምዚ ስለዝኾነ ካ እምበር ክቡራት ተኸታተልቲ እዚ ናይ ሎም መዓልቲ ኣርእስትና ሕጅ ኣይወፅእን እየ ዝብል ኣገዳሲ መልእኽቲ ንሙሉእ ህዝቢ ኤርትራን ህዝቢ ትግራይን ነመሓላልፍ ዘለና ኣገዳስነቱ ቀሊል ኣይኮነን ከምዚ ደጋጊሞ ዝበልክዎ ንዓና እውን ብቀረባ ስለ ዝምልከተና ጉዳይና እውን ስለ ዝኾነ ምውፃእ ናይ ሰራዊት እዚ ክሳብ ክንደይ ድሕነት ናይ ኤርትራውያን ከምዝሕሉ ደጋጊምና ሰራዊት ክወፅእ ከምዘለዎ ደጋጊምና ክንፅውዕ ፀኒሕና ክንደይ ዝኣክል ኤርትራዊ ሰብ ኣብዚ ኮይና ዝሃሊቁሉ ገና እቲ ህልቂት እውን ብሕጂ መፅእ ኣሎ ኢሳያስ ብሂወቱ ክሳብ ዘሎ ካብ ህልቂት ኤርትራውያን ድሕር ኣይብልን ዝጠፍአ ጥፋእ ብዘየገድስ ወዲ 15 ጥፋእ ብዘየገድስ ወዲ 70 ዓመት ጥፋእ ብዘየገድስ ሓላው ከብቲ ጥፋእ ብዘየገድስ በዓል ዓጣሊ ጥፋእ ብዘየገድስ ወዲ ዝኾነትኹም ብሄር ኣብዚ ሓዊ ዝኣትዩ ጥበስ ብዘየገድስ ኢሳያስ ድርብ ረብሓ ኣለዎ ኣብቲ ሓለፈ እዋንካ ከምዚ ክንሰምዖ ፅናሕና ናይ ደም ካሕሳ ናይ ዝጠፍኡ ወተሃደራት ካሕሳ ክዋሃበና ኣለዎ ከ ከምዝሓተተ ከዓ ኣብ ዜናታት ተቐሪሑ ነይሩ እዩ ስለዚ ሕጂ ኣብዚ ሕጂ ዘለዎ ጉዳይ እቲ ዕድላት እውን ሕጂ እውን ኣብዚ ሰዓት እዚ ሕጂ እውን ሓይልታት ምክልኻል ትግራይ ነዚ ዘሎ ተገንዚቡ ኣገዳስን ወሳንን ዝኸፈልካ ከፊልካ ነዚ ሓደገኛ ተመን እዚ ናይ ምቕታል ሓደገኛ ኮብራ ናይዚ ርእሱ ናይ ምጭፍጫፍ ተኽእሎታት እዚ እውን ሕጂ እቲ በትሪ ኣብ ኢትካ ኣሎ ሓይልታት ምክልኻል ትግራይ ፀላእ ካብ እግርካ ኣሎ ደጊምና ደጋጊምና ንብሎ ዘለና ብፍላይ ንመንግስቲ ትግራይ እነሕልፎ ዘለና መልእኽቲ እዩ ምክንያቱ ባዕሉ ተሓቂ ክገልፅ ኣሎ እቲ ናይ ሰላም መንገዲ ኣበይ ገፅ ይኸይድ ኣሎ ውልዕ ጥፍእ ብል ኣሎ ንሪዮ ኣለና ንከታተሎ ኣለና ከምዚ ክንብሎ ፅንሕና ኩሉ ማሕበራዊ ኣገልግሎት ኩሉ ክመፅእ ዝግብኦ ነገር መፅ እዩ ምናልባት ንኣሽቲ ንኣሽቲ ነገራት ተቕልቂሎም ኣሎ ናይ ሓገዛት ናይ ምግቢ ናይ ቀይሕ መስቀል መካይን ሓገዛት መፅአን ከምዚ መፅኡ ገንዘብ ከምዚ ተስፋ ኣሎ ዝበሃል ንሰምዑ ኣለና እቲ ጉዳይ እቲ መሰረታዊ ጉዳይ
ናይ ዝኹሉ እዚ ህውከት ናይ ዝኹሉ እዚ ናይ ትግራይ ዕንወት ክሳብ ሕጂ እውን ኣብ ውሽጢ 2 ሰሙን ጥራይ ልዕሊ 3,000 ዜጋታት ናይ ትግራይ ተቐቲሎም ከም ዘለው ፀብፃባት ኣቕሪቦም እዮም። ብተመልከተለይ ትግራዋይ ዝበሃል ኩሉ መንእሰይ ክቕተል ወይ ክግፈፍ ኣለዎ። ክሳብ ሕጂ እዚ ጉዳይ እናተኸያደ ከሎ ነቲ ወሪሩ ሒዝዎ ዘሎ መሬት ናይ ትግራይ ኣብኡን ዝረብር ህዝቢ እውን ታሴራ ናይ ኤርትራ እናዓደለ ካብ ሕጂ እንድሓር ኤርትራዋይ ንኹም ዝበሃል እዚ እውን ሓደ ካብቲ መስደም ምሰምዖ ዘለና ጉዳይ እዩ። ምክንያቱ ሕጂ ኢሳያስ ኣብ ምፍካር በፂሑ ፍኸራ በፂሑ ሕጂ ቅድሚ ሕጂ ተሰሚዑ ዘይፈለጥ እዚ ጉዳይ እዚ ሕጂ ዕጭ ኣይወፅን እዩ ሕጂ እዚ ፍኸራ እዩ። ኦ ቲዲኤፍ ሕጂ በትሪ ተለኩም በትርኩም ቀርቡ እዚ ዝብል ዘሎ ናይ ኢሳያስ ቃል ሕጂ ኣይወፅእን እየ ኣይንወፅእን ኢና ምባል ከውፃአልና ዝኽእል በዓል በትሪ እንድሕርሉ ዩ ሃየ ተፈደሉ ብድሆ ኣብ ቅድሚ ህዝቢ ትግራይ ብድሆ ኣብ ቅድሚ መንግስቲ ትግራይ ብድሆ ኣብ ቅድሚ ጀነራላት ትግራይ ብድሆ ኣብ ቅድሚ ሰራዊት ትግራይ ኣቕሪበሎ ኢሳያስ ዕጭ ኣይወፅእን እየ ካብ ትግራይ ብወግዒ ብኣምባሳደሩ ኣብ ሩስያ ዘሎ ገይሩ ገሊፅዎ ኣሎ። እዚ ከዓ እዩ ከምዚ ስለዝኾነ ከዓ እቲ ሕጂ ዕጭ ኣይወፅእን እየ ንኣሜሪካ ይንሰምዕ፣ ንሕብረት ኣፍሪካ ይንሰምዕ፣ ንኤሮፓ ይንሰምዕ ኣይንሰምዕን። ጠቕላላ ክንሰምዕ እንተኮይና እቲ ዓዲሙ ዝእተወና መንግስቲ ኢትዮጵያ ውፁእ ይበለና። እዚኣ እታ ናይ መወዳእታ መልሲ ንሙሉእ ዓለም ክትከውን ትኽእል ኢሎም ሓሲቦም ኣዳቂቆም ኣርሒቆምን ኣቕሪቦምን ብእኩያለ ብኩሉ መነፅር ርኦም ዘቕርብዋ ጉዳይ እያ። ኣብ ከምዝኣሰለ ጉዳይ እውን ሕጂ ኣሜሪካ ውፁእ ንሕላቶም መንግስቲ ኢትዮጵያ ትበለና። ዓዲ እንግሊዝ፣ ጀርመን፣ ፈረንሳ ናይ ወፃኢ ጉዳይ ሚኒስትራት ሕጂ እውን ኣብ ኢትዮጵያ መብፅሐን ካልእን ኣሎ ክንደይ ላዕንታሕትን ኣሎ። እቲ መልእኽቲ ብዝተፈላለየ መንገዲ ወላ ኣብ ኤርትራ ዘለዉ ዲፕሎማት ንመንግስቲ ዓዲ ኣሎ ሰራዊትኩም ኣውፅኡ እንድሕለሞ ኢትዮጵያ ትበለና። ኣብይ ኣሕመድ ይበለና፣ ኣብይ ኣሕመድ ዓዲሙት ኢልና ውፁእ ይበለና። ክንወፅእ ቀሊል ኣይኮነን እዚ ጉዳይ እዚ። ብከምዚ መንፅር ኣነፃፂርና ንሪኦ ከለና እምበር ሕጂ ሓይልታት ምክልኸል ትግራይን መሪሕነት ትግራይ ብፍላይ ከዓ ጀነራላት ትግራይ እቲ ብድሆ ኣብ ቅድሚ እዮም ኣሎ። ሎሚ ፅባሕ ክወፅኡ ክበሃል ፅኒሑ ኣንስሒቡ ዓድዋ ገዲፍዎ ኣክሱሙን ብከምዚ ኣንሰለ ሸራሮ እውን ጥቕሊሉ ወፂኡ ክበሃል ቀኒዩ ክሳብ ቅድሚ 2-3 መዓልቲ። ሕጂ ግን ግምጢል ኢሉ ከዓ ሕጂ ኣይንወፅእን ኢና ዕጭ። እዚ ሓደ ካብቲ ከቢድ ምድህ እዩ። ምናልባት ምስ ሓይልን ኩነታትን ኣብ ግምታት ካ ክረቦ ከሎ ክበሃል ፀንሐ ዘረባታት እውን በብቕሩብ በጫቅታ ክመፅእ ፀኒሑ ንወያነ ጎማ ኣንፊስናያ፣ ንወያነ ስዒርናያ ኢና፣ ወያነ ተንበርኪካያ፣ ወያነ ኢዳ ሂባያ ብክልቲኦም ወገን ብኢሳያስን ብኣብይ ኣሕመድን ክበሃል ፀንሐ ኣብ ዝተፈላለየ ምንጭታት ከዓ ክንሰምዖ ፀኒሕና። ካብቲ ኣዝዩ ምስጢራዊ ኣኼባታት ዝበሃል ናይ ዓዲ ኣምሓራ፣ ናይ ሸዋን፣ ናይ ባህርዳን ከዓ ካብኡ በጨቅ ኢሉ ክወፅእ ፀኒሐ ከዓ ሰሚዕና እዩ። ተፈላለዩ ናይ ኢትዮጵያ ላዕለ ሰበስልጣን እንከሎይ ጀነራል ብርሃነ ጁላ ክህቦ ፀንሐ ቃል መጠየቀት ኣብ ዝተፈላለዩ ጉዳይ ከዓ በብቅርብ ሙሉእ ህዝቢ ክከታተሎ ፀንሐ ጉዳይ እዩ። ንኩሉ እዚ ኣብ ግምት ብምእታ እምበኣር ሕጂ እቲ ፍኸራ ናይ ኢሳያስ፣ እቲ ድፋዓት ምኩዓት ናይ ኢሳያስ፣ እቲ ታንክታትን ኣፅዋራትን ናብ ዓዲግራትን ከባቢን ገያዝካ ናይ ምፅጋዕ ጉዳይ ናይ ሓይሊ ድዩ ናይ ድኻም ፅባሕ እንሪኦ ጉዳይ እዩ። ምክንያቱ ኢሳያስ እንተቆዶቆዶ እንተዘይቆዶ ካ ሕንጣጦ ረኪስካ ባራ እዩ። ሰብ ጥራይ ክጠፍእ ኣለዎ፣ ሰብ ክሃልቕ ኣለዎ። ክሳብታ ናይ መወጣታ ሓንቲኣ ተፍልጥ እታ መሬት ሰብ ከጥፍእ ሰብ ክህልቕ ኣለዎ። ከምኡ ስለዝኮነ ከዓ እዚ ሕጂ ናይ መወጣታ ፍኸራ ንሪኦ ዘለና። ኣብ መደምደምታ ንብሎ እንታይ እዩ? ኢሳያስ ፈኪሩ፣ ኢሳያስ ሕጂ ድፋዓት ኩዒቱ፣ ኣፅዋራት ሸሚቱ፣ ኩናት ወሊዑ ከምፆ ዝኽእል ለውጢ የለን። ምክንያቱ ኣቀዲምና ዝበልና ያቲ ኩናት ናይ ትግራይ ህዝባዊ ኩናት እዩ። ሓይልታት ምክልኻል ትግራይ ከዓ ሕጂ ልክዕ ነቲ ኣቕሚጥዎ ዝፀንሐ ኣፅዋርን ብረትን ወልዊሉ ኣብ ስራሕ ክረክበሉ ዝኽእል ግዜ መፅሎ ሕጂ ኣበይ ገፂሕቲ ከይታ ዓውዲ፣ ኣበይ ገፂሕቲ ከይታ ንፋስ ናይ ቁርብ ግዜ እንሪኦ ዘለና ሓቂ። ምክንያቱ ኢሳያስ ተሃዊ ክላ ኣለታ ኮይናት እዛ ተሃዊ ክላ ዘሎ መንገዲ ከዓ ከመይ ገና ትኸይድ ናበይ ገፂያ ትኸይድ
ኣዋዳድቓ ናይቲ ሽግ ናይ መስቀል ሽግ ናይ ዳሜራ ሽግ ኢና ክንሪአ ሕጂ ኣበይ ገዛ ትሓዊ ትውላዕ ኣላ እታ ዳሜራ ከናበይ ገዛ ክትወጥቕ ትፍቅራ ንሪኢ ኣለና ከምቲ ዝበሃል ኣረጊት ፈከረ ጉንቦት ኣዝመረ ኢልኩም ኣይትእመኑ ዝበሃል ናይ ወለዲ ምስል ኣሎ ሕጂ ከዓ እሳያስ ብዕድሚኡ ዝኣረገ ብስልጣን እውን ኣዝዩ ዝኣረገ ስለዝኮነ ስለዝፈከረ ስለ ላዓን ታሕትን ዝበለ እዞም ፀለውጡ ከምዚ ኣሎን ህዝባዊ ኩናት ደጊምና ደጋጊምና ክንገልፆ ንደሊ ግን ምስትውዓት ዘድልዮ ግዜ መንግስቲ ትግራይ እውን ብፅሞና ክከታተሎ ዝግብኦ ቲዲኤፍ ሓይልታት ምክልኻል ትግራይ እውን ነዚ ጉዳይ እዚ ኣፅቢቁ ኣዳቂቁ ክርየሉ ዝኽእል መንገዲ ሓንሳብን ንሓዋሩን ዕድል ናይ 5-6 ሚልዮን ህዝቢ ትግራይ ኣብ ጥራዕ ክኣቱ ፅቡቅ ኣይኮነን ስለዚ ዕጭ ኣይወፅን እየ ቃል ናይ እሳያስ ኣብዚ ወዲእና ኣለና ክቡራት ተኸታተልቲ ነዚ ንውሕ ዝበለ ናይ ሎም መዓልቲ ኣርእስቲ ክሳብ ኣብዚ ብህድኣት ስለ ዝሰማዕኩኒ ብልቤየ ዘመስግን ካልእ ግዜ ብተመሳሳሊ ሕቶ ብተመሳሳሊ ትሕሶ ክሳብ ንረኸብ ከዓ ኣብዚ ዘለኹሞ ሰላም ከምቲ ኩሉ ግዜ ንብሎ ዘለናዮ ግዜ ናይ ቃልስን መድረክን ስለዝኮነ ትሕዝቶ ኣለና ሚድያ ቲቪ ናብ ኩሉ ክባፃሕ ሸር ላይክ እናበልኩም ከተካፍልዎን ከምኡን ሳብስክራይብ ብምግባር ስድራ ቤታዊ ተሳታፍነትኩም ኣይፈለየና 2023 ዓመተ መቐይሮም